ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ ንኹልና ክትጠቕመና ትኽእል እያ ኢለ ዝሓሰብኩዋ እየ ሒዘ ቀሪበ ዘለኹ። ሎሚ ንሪኦ ነጥቢ እምበኣር ብዛዕባ መጻምድትና ኢና ክንርኢ። ኣፍቃሪትና ክትከውን ትኽእል፣ በዓልቲ ቤትና ክትከውን ትኽእል፣ ከምኡ እውን በዓል ቤትኪ ኣፍቃሪኺ ክኸውን ይኽእል እዩ። ኣብዛ ናይ ሎሚ ንሪኣ ኣርእስቲ እቶም መጻምድትና ናይ ርእሰ ምትእምማን ጸገም ዘለዎም ምስ ዝኸውን፣ ብዝኾነ ይኹን ምኽንያት ምሉእ ኮንፊደንስ ዘይብሎም ሰባት እንተኾይኖም ብኸመይ ክንሕግዞም ንኽእል፣ ብኸመይ ርእሰ ምትእምማን ከም ዝሃንጹ ክንገብሮም ንኽእል ኢና ክንርኢ። ርእሰ ምትእምማን ዘይምህላው ብዙሕ መበገሲ ክህልዎ ይኽእል እዩ። ሓደ ዓቢ ክፋል ናቱ ካብ ኣተዓባብያና እዩ ዝመጽእ። ኣብ ንእስነቱ ብዙሕ ሰብ ዝጸርፎ ዝነበረ ወይ ዝጸርፋ ዝነበረ፣ ዘዳኽማ ዝነበረ፣ ሕማቕ መምህር፣ ሕማቕ ጎረቤት፣ ሕማቕ ሓው፣ ሕማቕ ስድራ፣ ካብ ዝተፈላለየ ኩነታት ሕማቕ በሰላታት ሒዙ ዝመጸ ሰብ ኩሉ ግዜ ምስ ዓበየ ኣብ ርእሰ ምትእምማን ናቱ ዓቢ ተራ ኣለዎ። ስለዚ ርእሰ ምትእምማን ዘይብሉ መጻምድትና ድማ ብዙሕ ጸገም እዩ ዘለዎ። እዚ ድማ ሓደ ካብቲ ብዙሕ ጸገማት ናቱ ብዙሕ ግዜ ነብሶም ጽቡቕ ገይሮም ኣየፍቅሩን እዮም። ከምኡ ድማ ኣብ ልዕሌኻ ወይ ኣብ ልዕሌኺ እምነት ንክሕድሩ እውን የሸግሮም እዩ። ዋላ ፍቕርኻ ብተደጋጋሚ እንተገሊጽካሎም ንሳቶም ምትእምማን ስለ ዘይብሎም ኩሉ ግዜ እኹል ወይ ከዓ ገዲፍካዮም ትኸይድ ዝኾነ ነገር ሕማቕ ኮይኑ እዩ ዝስምዖም። እዚ ድማ ሕማቓት ስለ ዝኾኑ ዘይኮኑስ ካብ ኣተዓባብያ ምስኦም ዝመጸ ጸገም ስለ ዘለዎም ሓገዝ የድልዮም። እታ ቀንዲ ከተስተውዕሉላ ዘለኩም ድማ ከምዚ ዓይነት ጸገም ዘለዎ መሊስካ ከይተረዳእካ ኮንፊደንሱ ከም ዘጥፍእ ንኸይትገብሮ ምጥንቃቕ ኣገዳሲ እዩ። ኣብዛ ናይ ሎሚ ትምህርቲ ሕጂ ገሊኡ ንጽቡቕ ኢልና ንገብሮ ርእሰ ምትእምማን ናይ ሰባት መሊሱ ዘዳኽም እምበር ከም ዘይዕርዮ ዝገብር ነጥብታት እውን ክንርኢ ኢና። ስለዚ ዋላ ንሰናይ ኢልካ ንጽቡቕ ነገር ኢልካ ትገብሮ ጽቡቕ ኣፍልጦ እንተዘየለ ጎዳኢ ኮይኑ ክጸንሕ ስለ ዝኽእል እዛ ቪድዮ ክሳብ መወዳእታ ረኣይዋ። ኣብ መወዳእታ ድማ ንኻልኦት ኣሕዋትኩም ኣሓትኩም ሼር ግበርዋ፣ ላይክ ግበሩላ፣ እቲ ኣልጎሪዝም ናብ ካልእ ከመሓላልፋ ድማ ዕድል ኣለዎ ማለት እዩ። So ድሕሪ ከየናዋሕኩ ከመይ ጌርና ኣብታ ኣርእስቲ ሓደ ብሓደ ንርኢ ክንኣቱ ኢና። መጀመርያ ነጥቢ ናይ ርእሰ ምትእምማን ጸገም ዘለዎም መጻምድትና ክንሕግዝ ኣብ ንሓስበሉ encourage self love፣ መጀመርያ ነብሶም ንከፍቅሩ ከነተባብዖምን ክንድግፎምን ይግብኣና። Of course ጸገም ናቶም ናትካ ምሳኻ ጸገም ስለ ዘለዎም ወይ ገለ ኣይኮኑን። ብዓብዩ እዚኦም ሰባት እዚኣቶም ኣብ ነፍሶም ፍቕሪ ስለ ዝጎድሎም ንዓኻ ግዳ ዝህቡኻ ዝብሉኻ ካብኡ ንላዕሊ ብዙሕ ግዜ ጸገም ምስ ነፍሶም ኣለዎም። ስለዚ እዞም ሰባት እዚኣቶም ነፍሶም ንከኽብሩ ክንሕግዞም ኣለና። If you know your husband, you know your husband is a great person። እዚ ሕጂ ናብ ሰብኣይ ዘተኮረ እኳ እንተኾነ ንክልቲኡ ጾታ እዩ፣ ቀንዲ ናብ ሰብኣይ ገይረ ስለ ዝገበርኳ እዩ እምበር። So ኩሉ ሰብ እስኺ እቲ ሰብኣይኪ ወይ ሰበይትኻ ጥዕይቲ ሰብ ምዃና ስለ ንፈልጦም ኢና ምስኦም ህይወት ጀሚርና። ጥዑይ ልቢ፣ ጥዑይ ሰብ፣ ጽቡቕ ዝኾነ ሰብ፣ ብዙሕ ጽቡቕ ነገራት ከም ዘለዎም ፈሊጥና ኢና እኮ እቲ ህይወት ምስኦም ጀሚርና መጀመርያ። ስለዚ ኣብ ውሽጦም ጽባቐ ከም ዘለዎም ንሕና ንፈልጥ ኢና። But no matter how much you try, he will never accept it until he starts to see it for himself. So ዋላ እኳ እቲ ጽባቐ ናቶም ንስኻ ትርእዮ እንተኾንካ፣ እስኺ ትርእዮ እንተኾንኪ እቲ ጽባቐ ናቱ፣ ክሳብ እቲ ሰብ ነቲ ጽባቐ ናቱ ባዕሉ ክሪኦን ክፈልጦን ዝጅምር ኣይኣምነካን እዩ። ኣብዚኣ ዘላ እታ ምስጢር። እታ ቀንዲ ስራሕና እዚ ሰብ ንጽቡቕነት ናቱ፣ ብሉጽነት ናቱ፣ እንታይ ዓይነት ሰብ ምዃኑ ባዕላ ክትፈልጦ፣ ባዕሉ ንክፈልጦ ክንሕግዞም ኣለና። So to combat this, encourage him to do things that give him a sense of independence and achievement, help him discover his purpose and sense of control. So ነዚ ንምግባር መጀመርያ ነቲ ሰብ ነገራት ንክገብሩ ንሓግዞም። እንታይ ድማ እዚኦም ነገራት እዚኣቶም ድማ ናጽነትን ከምኡ ድማ ገለ ነገር ምስ ወድኡ ኩርዓት ክስምዖም ዝኽእል ነገራት ንክረኽቡ፣ ትምህርቲ ድዩ፣ ስራሕ ድዩ፣ ዝኾነ ነገር ኣብ ገዛ ዝገብርዎ ድዩ ኣብ ካልእ ዝገብርዎ ከነተባብዖም ኣለና። ምኽንያቱ ሓደ በይኖም ክገብሩ ከለዉ ኢንዲፐንደንስ፣ ናጻ ናይ ምዃን። ንኣብነት ሕጂ ሰበይትኻ ናይ ኮንፊደንስ ጸገም እንተለዋ ዝኾነ ነገር ባዕላ ትሰርሖ ዕድል ሃባ። ነቲ ሰሪሓ ክትውድእ ከላ ናጽነት ክስምዓ እዩ፣ ክእለት ክስምዓ እዩ። ክእለት ክስምዓና ከሎ ድማ ኮንፊደንስና ይዓቢ እዩ። ከምኡ እውን ነዞም ሰባት እዚኣቶም ውሽጦም ተልእኾ ናቶም እንታይ እዩ፣ ደስ ዝብሎም ንዖም እንታይ እዩ ንኽፈልጡን ናብኡ ዝያዳ ንኽጽዕሩን ዝሕግዞም ዝኾነ ዘበልካዮ ሓግዞም ናብኡ ንኽበጽሑ። ምኽንያቱ ነፍስኻ ምፍቃር ማለት መጀመርያ ንነፍስኻ ጽቡቕ ጌርካ እንተለሊኻዮ ኢኻ። እንታይ ኢኻ ትደሊ፣ እንታይ እዩ ዘሐጉሰካ፣ እንታይ ክትገብር ኢኻ ዝያዳ ምሉእነት ዝስምዓካ፣ ነዚ እንተፈሊጥካ ኢኻ ነብስኻ ዝያዳ ተፍቅር። So self love is not just a state of feeling good, it is a state of appreciation for oneself that grows from actions that support your physical, psychological and spiritual growth. So ነፍስኻ ምፍቃር ማለት ስቕ ኢልካ ነፍሰይ የፍቅረኪ እየ ምባል ኣይኮነን። እንታይ ደኣ ንነፍስኻ ምድናቕን ኣኽብሮትን፣ እዚ ድማ ብዝተፈላለየ ስራሕን ንጥፈታትን ኣብ ናይ ኣካላትና ንገብሮ፣ ኣብ ሓንጎልና ንገብሮ፣ ኣብ መንፈስና ንገብሮ ካብኡ እዩ ዝመፅእ። ስለዚ ነፍሰይ የፍቅር እየ ዝብል ብኣፍካ ደይኮነ ብተግባርካ ንኣካላትካ ፅቡቕ ዝኾነ ክንክን ብምግባር ነፍስኻ ከም ተፍቅሮ ክትገብር ከለኻ፣ ንሓንጎልካ ዝግብኦ ፍልጠት ክትህቦ ከለኻ፣ ከምኡ እውን ንመንፈስካ ዘድልዮ ነገር ምስ ሃብካዮ፣ እሱ እዩ ነፍስኻ ምፍቃር ዝበሃል እምበር ብኣፍካ ምባሉ ኣይኮነን ትብለና ዴብራ ከሻባ ዝተባህለት ሳይኮሎጂስት ማለት እዩ። Let's go. The second point, avoid fake compliment። እዚኣ እታ ዝበልኩም ነጥቢ። ናይ ኮንፊደንስ ወይ ናይ ርእሰ ምትእምማን ፀገም ስለ ዘለዎም እንታይ ክንገብሮም ኢና ንደሊ? ብዙሕ ግዜ ኮምፕሊመንት ክንቦም፣ ናእዳታት፣ ንስኻ ንፉዕ ኢኻ፣ ንስኺ እኮ ንፍዕቲ ኢኺ፣ እዚ ትኽእሊ ኢኺ፣ እዚ ከምዚ ኢኺ እናበልካ ናእዳ ክትቦም ኢኻ ትደሊ። ከምኡ እዩ ዝብለካ ሓንጎልካ እውን ጥዑይ ሰብ ተኮይንካ። ኣብዚኣ ግን ጥንቃቐ የድልያ። ምኽንያቱ ንሳቶም ዘይቅበልዎ ኮምፕሊመንት ትቦም እንተለኻ ትሕሱ ከም ዘለኻ ስለ ዝፈልጡ ወይ ከተሐጉሶም ኢልካ ትብል ከም ዘለኻ ስለ ዝፈልጡ ኣይቅበሎን እዩ ሓንጎሎም። ስለዚ ካብቲ ዘለዎ ናይ ኮንፊደንስ ፀገም ኣየውፅኦም ይብለና። Knowing his low self esteem, of course, and then ነቲ ፀገማቶም ንክትብድህ ኢልካ ትቦ ኮምፕሊመንት ኣብዚ ብዙሕ ፀገም ኣይፈጥርን እዩ። ምክንያቱ ቅኑዕ ክሳብ ዘይኮነ፣ እቲ ናእዳ ትቦ ዘለኻ ትኽክለኛ ክሳብ ዘይኮነ ኣይቅበሎን እዩ ሓንጎሎም። ስለዚ ኩሉ ግዜ ኣብ ትኽክል ዝኾነ፣ when he complains about the subject, a better way to approach the situation would be to listen and let him know that he is being heard and they are valid. So እቲ መፃምድትኻ ጓል ይኹን ወዲ ሓደ ፀገም፣ ሓደ መረረ ከቕርቡ ከለዉ፣ መጀመርያ ኣነ ንኣብነት ትምህርቲ ኣይርድኣንን እዩ ኢሉ ይዛረብ እንተሎ ወይ ከዓ ትምህርቲ ይርድኣንን እዩ፣ ሓንጎለይ ኣይሕዝን እዩ ትብል እንተላ፣ መጀመርያ ኖ ኖ ኖ፣ ኣይ ከምኡ ኣይኮነን፣ ይሕዝ እዩ ርእስኺ ደይኮና ክንብላ ዘለና። ብዙሕ ግዜ ሓንጎልና ከምኡ እዩ ዝብል ከነተባብዖም ኢልና ግን ክንሰምዖም ኣለና። ፅቡቕ፣ ስለምንታይ ከምኡ ኮይኑ ተሰሚዕካ፣ ካበይ ዝመፅእ፣ ከምኡ ድማ ልክዕ እቲ ዝብልዎ ዘለዉ ንሳቶም ክገልፅዎ ከለዉ ክትርድኣሎም ክትክእል ኣለካ። ምክንያቱ ነቲ ፀገሞም ብምዕባጥ ክንፍውሶ ኣይንኽእልን ኢና። ክንሰምዖምን ክንርድኦምን ንሰምዖም ከም ዘለና ከነፍልጦም ኣለና። This way you're not shutting them down, you're making him feel heard and understood. Then you can gently guide him to more positive outlook and help him find out his own way by himself. So ፅቡቅ ጌርካ ብምስማዕካን ብምርዳእካን ነቲ ጉዳይ እንታይ ምዃኑ ኩሉ ምስ ገለፀልካ፣ ምስኦም ኮንካ ነቲ ፀገሞም ባዕሎም ሪኦም መፍትሒ ንክረኽብሉ ምስኦም ኮንካ ክትከይድ ኣለካ። ምክንያቱ ነቲ መፍትሒ ንስኻ ጥራይ ተነጊርካዮ ከይቅበልዎ ይኽእሉ እዮም። ልክዕ ከምታ ዝተዛረብዋ ባዕሎም ከመይ እሞ ብኸመይ እንታይ እንተገበርካ ሓይሽ ትብሊ፣ ኣበይ እንታይ ክትገብር ትኽእሊ፣ ንሳቶም ሓሳባት ክደልዩ ከለዉ ደግፍዎም። ባዕሎም ዘምፅዎ ሓሳባት ባዕሎም ንኸተግብርዎ ኣይክኸብዶምን እዩ ይብል ማለት እዩ። ስለዚ ኩሉ ግዜ ንዕኦም ኣብ ማእከል ጌርና ነቲ ቅሬታታትን መረረን ዘለዎም ሰሚዕና መፍትሒ ባዕሎም ክደልዩ ክንድግፎም ኣለና ዳ እምበር ኩሉ ክንዓፅዎም ኣይግባእን። Number three, let him do things for you or let her do things for you. So እቲ ውስጥ በዓል ቤትክ እንድሕር ኮይኑ ናይ ርእሰ ምትእምማን ፀገም ዘለዎ ወይ በዓልቲ ቤትካ እንተኮይና ኩሉ ግዜ ገለ ነገራት ንዓና ንክገብሩልና ክንፅበዮም ኣለና ማለት እዩ። ስለዚ it's always good when you have learned from what have you learned from the movies? ኩሉ ግዜ especially ንደቂ ተባዕትዮ ትምልከት ጉዳይ እዚኣ። A man approaches a beautiful lady and helps her with something and then, okay፣ መብዛሕትኡ ፊልምታት ናይ ሆሊውድ እንታይ ዘጋጥም፣ ብፍላይ እቲ ሮማንቲክ ፊልም፣ እታ ጓል ገለ ትገብር ኣላ፣ ሽዑ እቲ ወዲ ይመፅእ፣ ብገለ ነገር ይሕግዛ፣ ፍቅሪ ይጅምሩ። መብዛሕትኡ ግዜ ፊልምታት ከምኡ እዩ። ስለዚ እንታይ ማለት እዩ? ንሰባት ክትሕግዞም ከለኻ ንከፍቅሩኻ ዕድል። ስለዚ ንሰባት ንክሕግዙኻ ዕድል ክፈትሎም። እታ ጓል እንድሕር ኮይና ነቲ ወዲ ክሕግዘላ ዝኽእል መድረኽ ትኽፈተሉ። ክሕግዛ ከሎ፣ ፅቡቅ ክገብር ከሎ እቲ ሰብኣይ ኩሉ ግዜ ፅቡቅ ይስምዖ እዩ። ወዲ ተባዕታይ ባዮሎጂካል ኣብ ሓንጎሉ ነቶም ዝፈትዎም ነቶም ዘፍቅሮም ሰባት ክከናኸንን ከበርክትን ክኣልን ሓላፍነት ኣለዎ። ነዚ እንተገይሩ ድማ እቲ ዝግብኦ ክብሪ ዝስምዖ። ስለዚ እንድሕር ኣብቲ ገዛ ዘድሊ ኣበርክቶ ኣብ ልዕሊ ኣፍቃሪቱ ፀገማታ ዘይፈትሓላ ገለመለ ኮይኑ ዝስምዖ እንተኮይኑ ኮንፊደንስ ናቱ ኩሉ ግዜ ሎው እዩ። ልዕሊኡ እንድሕር ኮይና ኩሉ ነገራት ትገብር ንሳ ቁሩብ ድህል እናበለ እዩ ዝኸይድ ሰብኣይ። ስለዚ እታ ሰበይቲ ዋላ ንፍዕቲ ትኹን ነቲ ሰብኣይ ንሱ ዝገብሮ ኣበርክቶ ርኡይ ክኾነሉ ገለ ገለ ነገራት ንክገብርን ንክፍፅምን ዕድል ክትህቦ ኣለዋ። ንሰብኣይ እያ እዚኣ። ንጓል ኣንስተይቲ ከምኡ እቲ ናይ ክሽነ ነገራት ስለ ዝገደፍካላ ጥራይ እኹል ኣይኮነን። እንታይ ደኣ ገለ ገለ ነገራት ኣብ ኮምፒውተር ንኣብነት እንድሕሪ ካባኻ ሕምቕ ትብል ኮይና ኣገድዳ። ንኣብነት ገለ ነገር ተርእያ ምሽ እዚ ግበርለይ ትብላ ሽዑ ወይ እዚ ግበርለይ ወይ እዚ ፈፅምለይ ትብላ። ክኸብዳ ይኽእል እዩ ግን ቀስ እናበለት ክትገብሮ ምስ ጀመረት ኮንፊደንሳ እናዓበየ እናዓበየ እዩ ዝኸይድ። ምኽንያቱ ኣብቲ ቅድሚት እንታይ ኢልና ኩሉ ግዜ ነገራት ተማሂርካ ክትፍፅም ምስ ጀመርካ ርእሰ ምትእምማንካ እናዓበየ እዩ ዝኸይድ። ስፔሻሊ ርእሰ ምትእምማንን ነፍስኻ ምህናፅን ኣገዳሲ ኮርሳት ኣለኒ ኣብ ድራር ሂወት ኣብዚ ዌብሳይት እዚ ኣቲኹም ረኣይዎ ፕሊዝ። It can change your life without doubt. The concept of hero instincts ዝኾነ ወዲ ተባዕታይ ኣብ ውሽጡ እንታይ ዝብል ኣለዎ? ሂሮ ናይቲ ገዝኡ፣ ናይቲ ኣፍቃሪቱ፣ ናይቲ ሓዳሩ ንሱ ጅግና ክኸውን ይደሊ እዩ። እንታይ ማለት እዩ እዚ? እቲ ስምዒታት to feel needed and appreciated by others። ስለዚ ኣብታ ገዝኡ ተደላይን ከምኡ ድማ ኩሉ ናእዳ ዝወሃቦን ክኸውን ይደሊ ኣብቲ ገዝኡ ሰብኣይ። ከምኡ to provide and protect ነቲ ስድርኡ ድማ ከበርክተሎምን ክኣልዮምን ክከላኸለሎምን ይደሊ። ከምኡ ድማ ብካልኦት ሪስፔክት ክወሃቦ፣ ክብሪ ክወሃቦ። እዚ ካልኦት ከኽብርዎ እንተኮይኖም ሓዳሩ ዝኣሊ ሰብኣይ እዩ። ኣብ ሓዳሩ ሰብኣይ ዝኾነ እዩ ካልኦት ዘኽብርዎ። ኣብ ሓዳሩ ብዙሕ ዘይገብር ሰብ ክብሪ ኣይረክብን እዩ ብዙሕ ግዜ። ስለዚ ንክኸብር ክትሕግዝዮ ኣለኪ። Every time you ask him his help, you're showing your trust። ከምኡ ድማ ንሰብ ሓገዝ ክትሓትት ከለኻ ኩሉ ግዜ ኣብኦም እምነት ከም ዘለካ ኢኻ ትነግሮ። ስለዚ ገለ ነገር ንክትገብር ክትሓታ ከለኻ ኣሚንካዮ ኣለኻ ማለት እዩ። እዚ ከዓ ኮንፊደንስ ናታ ኣብ ምዕባይ ዓቢ ተራ ኣለዎ። ነቲ ወዲ ይኹን ነቲ ጓል ኩሉ ግዜ ድማ ክንጥቀመላ ዘለና ቴክኒክ እያ። Number 4, keep him in the moment or keep her in the moment። መብዛሕትኡ ርእሰ ምትእምማን ዘይብሉ ሰብ እንታይ ፀገም ኣለዎ? ኣብ ሓሳባቱ እዩ ዝነብር። ብዛዕባ ዝሓለፈ ቀደም ዘጋጠሞ፣ ቅድሚ ወርሒ ድዩ ቅድሚ ዓመት ድዩ ዘጋጠሞ ፊልምታት ንዕኦም እዩ ዝደጋግም። ስለዚ ነዛ ሕጂ ከስተማቕራ ኣይክእልን እዩ ወይ ኣይትኽእልን እያ። ኩሉ ግዜ እንታይ ክንገብሮም ኣለና? ኣብዚ ሕጂ ንክመፁ ከነተባብዖምን ክንዕድሞምን ኣለና። A husband with low self-esteem may spend much of his time worrying about the future or fretting over the past that they may forget to enjoy. So ከምዚ ዓይነት ናይ ርእሰ ምትእምማን ዘለዎ ሰብኣይ ይኹን ሰበይቲ ኩሉ ግዜ ወይ ኣብ ሕሉፍ ኣብ ዘጋጠሞም ወይ ድማ ንመፃኢ ክገብርዎ ኣብ ዝደልዩ ኣብ ሓሳባቶም ስለ ዘለዉ ነዛ ሕጂ ኩሉ ግዜ ይርስዕዋ ይብሉና። ቲፕ ምኽሪ እንታይ ኣብዚ? Help him to practice mindfulness because it helps you to be happier, more exuberant, empathetic and more secure. So ነቲ ሰብ ማይንድፉልነስ ወይ ከዓ ምስትውዓል ንበሎ፣ ኣስተውዒልካ ንምንባር ንክለማመዱ ክንዕድሞም ክንክእል ኣለና። እዚ ድማ እቲ ኣስተውዒልካ ንኩነታት ንዘለካ ፀጋታት ምጥማት፣ ማይንድፉልነስ ኩሉ ግዜ ኣብ ፀጋታትካ፣ ኣብ ከባቢኻ፣ ኣብ ዙርያኻ ንዘሎ ነገር፣ ፅቡቕ ነገርካ እናስተውዓልካ ማይንድፉል ካ ብምስትውዓል ከተመስግንን ክትሕጎስን ንውሽጥኻ ክትምርምርን ዝሕግዘካ ጥበብ ስለ ዝኾነ እንታይ ይገብረካ? ከም ውፅኢቱ ሕጉስ ይገብረካ። ኮንፊደንስ ናትካ ድማ ፀጋታትካ ክትፅብፅብን ክትፈልጥን ምስ ጀመርካ ብሉፅ ምዃንካ ክትፈልጥ ኢኻ፣ ክትፈልጢ ኢኺ። ዝያዳ ድማ ኣዝዩ ዘሐጉሰካ። ሓደ ካብቲ ብዙሕ ግዜ ሰበይተይ ትገብሮ፣ ኣነ ድማ ከምኣ እኳ እንተዘይኮነ ማይንድፉልነስ ከምዚ ሜዲቴሽን ሓሊፋ ሓሊፋ ትገብር እያ። ንዕኡ እንተገይራ ትርእዮ ኢኻ እቲ ባህሪ ናታ ፅቡቕ ይኸውን ኩሉ ግዜ። And that's important። ኣነ እውን ክገብሮ ይደሊ እየ፣ ግን somehow እታ ግዜ ኣይትኾነለይን እያ ብዙሕ ግዜ። But it is important። ብለሲንግ ናትካ፣ ፀጋታትካ ምፅብፃብን ምምስጋንን ኣብ ህይወት ኣዝዩኻ ሕጉስን ርጉእ ህይወት ንክህልወካ ይሕግዘካ። Next time you work together። ስለዚ ድሕሪ ሕጂ ኣብ ዝኾነ ኣጋጣሚ ነቲ ሰብ ኣብቲ ከባቢኻ ኣብ ዘሎ ሄይ እዚ እንታይ እዩ ብዛዕባ እዚ ክዛረብ፣ ብዛዕባ ህልው ኩነታት ኣብ ህልው ኮይንና ብዛዕባ ኣብ ከባቢና ዘሎ ንክንዛረብ ክንዕድሞም ኣለና። ካብቲ ሓሳባቶም ዲስትራክት ክትገብሮም ኣለካ፣ ኣለኪ ይብሉና። The last point, have patience። እዚ ነገር እዚ ኣብ ሓንቲ ለይቲ፣ ኣብ ሓደ ሰዓት፣ ኣብ ሓደ ወርሒ ዝኸውን ነገር ኣይኮነን። ትዕግስቲ ዘድልዮ ንውሕ ዝበለ ፕሮሰስ እዩ። ስለዚ እንታይ ንዛረብ ኣለና? It's not an easy task to help someone deal with their insecurities and lack of self-esteem. But if you want to be supportive, you will need practice. ስለዚ እዚ ነገር እዚ ፔሽንስ፣ እዚ ነገር እዚ ንነዊሕ ዝቕፅል ጉዕዞ ስለ ዝኾነ ስቴፕ ባይ ስቴፕ ንክዓብዩ ነዞም ነጥብታት እናገበርና ነዊሕ ጉዕዞ ኢና ክንድግፎም ዘለና እምበር ኣብ ሓደ መዓልቲ ኣብ ሓደ ግዜ ክብፃሕ ዝኽእል ጌርና ኣይንውሰዶ። During these hard times, it's important to remember that even though your husband loves you a lot, he hates himself even more. እዞም ርእሰ ምትእምማን ፀገም ዘለዎም ሰባት ወላ እኳ ንዓና የፍቅሩና ይኹኑ ወይ ንዓና ይብድሉና ይኹኑ፣ ኪኑ ድማ ንነብሶም ይብድሉ እዮም። ስለዚ ክንድንግፀሎምን ክንድግፎምን ኣለና። ፈትዮም ኣይኮኑን ከምኡ ዝኾኑ፣ ኣተዓባብያዊ ሰረት ዘለዎ ስምብራት ስለ ዘለዎም ንሕና ተረዲና ንክንሕግዞም ስጉምትታት ክንወስድ ይግባኣና። And there is no quick solution for self-esteem, and you're not going to magically fix him. እሞ ድማ ብሕፅር ዝበለ ከኒና ውሕጥ ኣቢልካ ዝሓዊ ናይ ርእሰ ምትእምማን ፀገም የለን። ኩሉ ግዜ ርእሰ ምትእምማንካ ንክትሃንፅ ተኮይንካ ነገራት ክትገብር ኣለካ። ኣነ ካብ ተመክሮ ናተይ ሓደ ካብ ርእሰ ምትእምማንካ ዘዕሪ ኢኮኖሚካሊ ብትምህርቲ ብካልእ ደረጃ ሓፍ ክትብል ክትክእል ኣለካ። ጓል ኣንስተይቲ ተኮይና ናብ ቢዝነስ ክትከይድ፣ ናብ ዝኾነ ነገር ንሳ ትገብሮ ንሳ ትውንኖ፣ ኣብ ገዛ ትውዕል እንተላ እታ ጓል ኣንስተይቲ ገለ ነገር ክትገብር ኣለዋ ኮንፊደንት ንክትከውን እንድሕር ኮይና። ምክንያቱ ገዛ ኮፍ ምባል ነታ ጓል ኣንስተይቲ ዋላ ነታ ሓዳራ ንፍዕቲ ትኹን ሓደ ሓደ ግዜ ኮንፊደንሳ የጉድለላ እዩ። ስለዚ ናታ ቢዝነስ ሃኒፃ ድያ፣ ናታ ኮርስ ብምግባር ድዩ፣ ገለ ዝኾነ ነገር ገይራ ንሳ ፕሮዳክቲቭ ትኾነሉ ነገር ክንፈጥር ክንክእል ኣለና። ከምኡ ድማ ወዲ ተባዕታይ ልክዕ ስራሕካ ጥራይ ብምግባርካ ኮንፊደንስ ከይስምዓካ ይኽእል እዩ። ካብ ስራሕካ ወፃኢ ካልእ ነገራት ኩል ዝኾኑ ነገራት ክትገብር ኣለካ። ኦንላይን ቢዝነስ ድዩ፣ ኣብ ስቶክ ማርኬት ኢንቨስት ምግባር ድዩ፣ ካልእ ኤክስትራ ካብ ትምህርትካ ወፃኢ ትምህርቲ ምውሳድ ድዩ፣ መፅሓፍቲ ምንባብ ድዩ፣ ፍሉይ ነገር ክትገብር ክትክእል ኣለካ ኮንፊደንት ንክትከውን። ፍልይ ዝበለ ዘይኮነሲ ንሓንጎልካሲ ሓደ ነገር ጌርካ ወዲእካ። ንኣብነት ኣነ ሕጂ ዝስምዓኒ ምሳይ ተማሂሮም ስቶክ ማርኬት ውድእ ከብሉ ከለዉ ዝስምዖም ስምዒትን እቲ ኩርዓት ናቶምን ይርእየ እየ። Because they are using something they didn't know before። ቅድሚ ሕጂ ዘይፈልጥዎ ንዕኦም ዝኸውን ዘይመስሎም ዝነገረ ክገብሩ ከለዉ እቲ ውፅኢት ጥራይ ዘይኮነሲ እቲ ኮንፊደንስ ናቶም ይዓቢ። ኦንላይን ቢዝነስ ወዲኦም ናቶም ቢዝነስ ገይሮም ክሰርሑ ዝጅምሩ ሰባት ይርእየ እየ። ኣብኦም ኮንፊደንት እዮም። እዚ ፕሮዳክት እዚ ዶ ክገዝእ፣ ከመይ ክገብሮ፣ ነዚ ኣበይ ክገብሮ ክብሉ ከለዉ ካብቲ ተራ ዘረባ ናብ ዝለዓለ ደረጃ ናይ ቢዝነስ ቋንቋ ደይቦም ኣለዉ። እዚ ድማ እቲ ትምህርቲ ኩሉ ግዜ ሓደ ትምህርቲ ወዲኻ ናብ ተግባራት ኢኻ ክሰርሓሉ ተጀሚርካ ኣብ ኮንፊደንስ ናትካ ዓቢ ተራ እዩ ዘለዎ። ስቴፕ ባይ ስቴፕ ድማ ናብ ዝለዓለ ደረጃ ንክትበፅሕ። ስለዚ እቲ ናይ ገንዘብ እቲ ናይ ቁጠባ ጥራይ ኣይትርኣይዎ። እቲ ኣብ ሓንጎልና ዘለዎ ተራ ዓቢ ነገር እዩ። በዚ መንገዲ ከይድኩም ድማ ህይወትኩም ክትቅይሩ ትኽእሉ። ስለዚ እዛ ቪድዮ እዚኣ ከመይ ጌርና ነቶም ምሳና ዝነብሩ ምሳና ንክነብሩ ዝመረፅናዮም ዝበለፀ ህይወት ንክህልወና ንድግፎም። ምክንያቱ ንሳቶም ፅቡቅ ተኮይኖም ተገምጢሉ ኣባና ክመፅእ እዩ፣ ህይወትና ክፅብቅ እዩ። ስለዚ እዛ ቪድዮ እዚኣ ኣይ ሆፕ ናብ ብዙሓት ሼር ክትገብርዋ፣ ከም ወትሩ ናትኩም ፊድባክ ዝስምዓኩም ኩሉ ኣብ ኮሜንት ክፅበየኩም እየ። ካባኹም ብዙሕ ሰብ ይመሃር እዩ። ንዓይ እውን ዝተባብዕ ቃላትኩም ኣይትብቀቑ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ኣብ ቀረባ ግዜ ክሳብ ንራኸብ ሰሰናዩ ይምነየልኩም። ቻው።